እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና እውን መቐጸልታ ናይ ዝሓለፈ ክፋል ክኸውን እዩ። ኣብ ዝሓለፈ ክፋል ብዛዕባ ዘመናዊ ስነ ጥበብን ቃልስን ኤርትራ ዝምልከት ትሕዝቶ ኢና ኣቕሪብና ነርና። ኣበጋግሳ ናይቲ ስራሕ፣ ስለምንታይ እቲ ኣርእስቲ፣ ከምኡ ድማ እቲ ተመክሮ ናይ የማነ ገብረሚካኤል፣ ቀዳሞት ደርፍታቱ ኣብ ስካውትን ናብ ማሕበር ቲያትር ኣስመራ ምጽንባርን፣ ከምኡ ድማ እቲ ኣብ መወዳእታ መድረኽ ዕምባባ ሃገር ብዝተፈላለዩ ስነ ጥበበኛታት ዝተኣኻኸበ ሓደ ቲያትር ምስ ቀረበ ዘጋጠመ ሳዕቤን፣ ብድሕሪኡ ድማ ኣብ 75 መጀመርያ ኣብ ልዕሊ ስነ ጥበበኛ ኮሜድያዊ ኣዝዩ ብርቂ ዝኾነ ስነ ጥበበኛ መምህር ሰሎሞን ገብረእግዚኣብሄር ዘጋጠመ ሓደጋን ድሕነት ናቱን ዝምልከት ኢና ኣቕሪብና ነርና። ሎሚ ካልኣይን መዛዘምን ዕላልና ክኸውን እዩ። ደጊመ ምክትታልኩም እዕድም። ምናልባት ሕጂ ኣብዚ ቀዳማይ ምዕራፍ ናይዚ መጽሓፍካ ዝተፈላለዩ ተመክሮታት እዩ ዘሎ፣ ናይ ዝተፈላለዩ ስነ ጥበበኛታት ኣሎ። ንባዕሉ እውን ደቂ ኣንስትዮ ከረርቲ ዝብል ኣሎ። ዝከረኒ ኣብ ብዙሕ እዋን እውን ኣቕሪብና ነርና ብዛዕባ ጸሃይቱ። ጸሃይቱ ከም ዝፍለጥ ሓንቲ ካብተን ነተን ብዝተፈላለየ ብዘይተወደበን መገዲ ዝኽርራ ዝነበራ ደቂ ኣንስትዮ ኣብ ላዕሊ ደረጃ ኣብጺሓ ኢልና ክንገልጻ ንኽእል። ንግስቲ ተባሂላ እያ እውን ትግለጽ። ጸሃይቱ ካብ ናይ ጋዕዳ ወይ ድማ ኣዘናጋዒ ጥበብ ወጺኣ ከተቕርጽ ዝኸኣለት፣ ድሕሪኡ እውን ዝተፈላለየ ስራሕ ዘቕረበትን እያ ነይራ። ትበርህ ንባዕላ እውን ኣብ ገበር ናይ መጽሓፍካ እውን ኣላ። ከምኡ ኣቶ ብርሃን ሰጊድ፣ ብዘይካዚ ድማ ኣድሓኖም ኣስመሮም፣ ከም ዝፍለጥ ሓደ ካብቶም ፍሉያት ሰኣልቲ ተባሂሉ ዝግለጽ ተማሃራይ ቤት ትምህርቲ ቃዝ ዝነበረ እዩ። እዚ ታቤላታትን መወዓውዕን ዝጀመረ እዩ። ልዕሊ ኩሉ ድማ እቲ ስርሑ ዝኸደ እዩ ነይሩ እሞ፣ እስከ ናትካ ተመክሮ ክንመጽእ ኢና። ናብ ሜዳ ብኸመይ ኢኻ ወጺኻ? ኣብ ሜዳ ዝነበረካ ናይ ስነ ጥበብ ተመክሮ ከ እንታይ ይመስል ነይሩ? ኣብ ሜዳ 1978 ወጺአ ማለት እዩ። ኣብ ሜዳ ምስ ወጻኹ ኣብ ብሪጌድ 44 ኣብ ሓይልታት እየ ተመዲበ። ዳርጋ 5 ዓመት ኣብ ሓይልታት እየ ነይረ። ኣብቲ ገለ እዋን ግን ባህሊ መስሪትና ኣብ ብሪጌድ 44። ኣብኡ እውን ዓቕመይ ይገብር ነይረ ማለት እዩ። ድሕሪኡ ካብ 83 ባህሊ ውድብ ተሳሒበ። ኣብ ባህሊ ውድብ ከም ድራም ጻወት ነይረ ማለት እዩ። ኣብኡ እውን ዓቕመይ ተወኪፈ ክብለካ ክእል ማለት እዩ። እወ። እቲ ናይ ምውሳእ ተመክሮኻ ኸ ካበይ እዩ ዝብገስ? እቲ ዝተዋሳእካለን እዋናት እንታይ እንታይ ከ ሰሪሐ ትብል? ጽቡቕ። ናይ ምውሳእ ንድሕሪት ንክምለስ፣ ካብ ማሕበር ቲያትር 68 ኢለካ ምሽ? 69 መወዳእታ እያ እታ ምርኢት ነይራ። ኣብኡ ብዙሕ ተንጣሽሙ ይነበረናን ካልእ ስራሕ እንተዘይኮይኑ። ብዝኾነ ሽዑ ካብ 70 ምድኻም ናይ ማሕበር ቲያትር ምስ ኣጋጠመ፣ ንጉሰ ሃይለ መንሰዓይ መርሓባ ትብል ሓንቲ ጉጅለ ገይሩ ማለት ናቱ እያ እዚኣ። ኣብቲ መጀመርያ ዳርጋ ኣነ ከም ሳልሳዮም ኮይነ ኢና ምስሪትና ክብለካ ክእል እየ። ኣልኣሚን መንሰዓይን ኣነን ማለት እዩ። ዳሕራይ ካልኦት በዓል ግብፃዊ ዝበሃሉ ተዋሳእቲ ነይሮም፣ ካልኦት ገለመለ ብጀካቶም ደረፍቲ ማለት እዩ። ኣብኡ መርድእ ትብል ተዋስኦ ነይራ፣ ናይ መንሰዓይ እያ ባዕሉ ዝገበራ እያ። ኣብኡ ተዋሲኤ። እንታይ እዩ ትሕዝቶኣ ነይሩ? መርድእ በዓል ቤትክን ሞይቶም እያ ትብል። ንሳ ኩሉ ግዜ እቲ ትሕዝቶኣ ነዚ ሰብኣይ ከመይ ጌርና፣ ከመይ ጌርካ ትቐትሎ፣ ከመይ ገይሩ የርሕቀልና እዚ ሃይለ ስላሴ ዝበሃል ሰብኣይ እዩ። ካልእ ዋላ ሓንቲ እንታይ ሽሙ የብሉን። እታ ተዋስኦ፣ ቴክኒክ ናይታ ተዋስኦ ግን ፍልይ ዝበለት እያ ነይራ። ከመይ? መርድእ ኣብ ድራማ ኣብ ሲነማ ኦድዮን ክነሪኣ ከለና ደርፊ ተጀሚሩ ገለ ጀሚሩ ገለ ድሕሪኡ ድራማ ክጅምር ብዝተባህለ ብምሉኡ እቲ መብራህቲ እዩ ዝጠፍእ ናይ ሲነማ ኦድዮን ብምሉኡ፣ ዋላ ተረኣየኻ ከማን ኣይጠማመትን ኢኻ። ኣቶ ብርሃን ሰጊድ ኣብዚኣ እዋን እዚኣ ተኸልኪሎም ነይሮም ንኸይደርፉ። ብስርዓት ወረቐት ካብ ጸጥታ መጺእዎም ንሎም ለይቲ ንሎም ምሸት ከይትደርፍ ተኸልኪልካ ኣለኻ ዝብል ወረቐት ሂብዎም። ስሚዓቶም እያ ነይራ። ግብ ምስ በለ መብራህቲ ናይ ሲኒማ ኦድዮን ብሰለስተ ኣውያት እያ ትጅምር እታ ተዋስኦ። ኡይ መስኮት ኣቶ ብርሃን ኣይፈልጣን እታ ድራማ መፂኡ ይፈልጥን እዩ ክንሰርሕ ከለና ምፅእ ኢሎም እንታይ ኮንኩም እንታይ ወሪዱና እንታይ ኮንኩም ኢሎምና መፂኦም ማለት እዩ። ካልእ ድራማ። ወይ ነታ ድራማ ኣውያት ምስ ሰምዑ ተዋስኦ እያ ተዋስኦ እያ ኢሎም ተኣሽሙ ገይሮም ብኣውያት ዝጅምር ተዋስኦ ገይርኩም ኢሎምና ሽዑ። ዳሕራይ ተዋስኦ ምስ ኮነት ተኣሽሙ ኮይኑ ብዝኾነ ኣውያት ሰለስተ ኣውያት ምስ ተኣውየ ሽዑ ብኡያት ዳሓር ትጅምር እታ ተዋስኦ ይበርህ እቲ መብራህቲ ብከምዚኣ ትጅምር እታ ተዋስኦ። እታ ቴክኒካ ሕጂ ፍልይ ዝበለት እያ። ሰብ ፈትይዋ እዩ፣ ብጣዕሚ እዩ ፈትይዋ ሰብ። እዚ ኣብኡ ተዋሲእና ማለት እዩ። ግብፃዊ ዝበሃል ዓርክና ነይሩ፣ ኣብዚ ተዋሲእና። ድሕሪኡ ባፅዕ ከይድና ርኢናያ ማለት እዩ። ድሕሪኡ ኣብ ዘይፍፀም ክሕደት ዝብል ተዋስኦ ነይሩ ናይ ኢትባረኽ ገብረትንሳኤ ዝበሃል ሓደ ሓውና ነይሩ። ኣብኣ እውን ተዋሲእና። ምክንያቱ ንሳ እውን ናይ ክልተ ኣሕዋት ዓብዪ ነቲ ንእሽቶ ክጠልሞ ከሎ ገለመለ ክሳዕ ቤት ፍርድን ገለመለን ገለን ዝበፅሑ ከምኡታት እያ ነይራ እታ ተዋስኦ። ዮኑስን ኢትባረኽን ኮይኖም እዮም ዝሰርሕዋ ነይሮም። ኣነ ከም ፈራዳይ ኮይነ ዝሰርሕ ነይረ። ሃይለ ገርግስ ወልዳይ ዝበሃል ከዓ ነይሩ። ዓሲምባ ትፈልጦ ተኮይንካ ንሱ ከዓ ከም ቀሺ ኮይኑ ዝሰርሕ ነይሩ። ደብተራ ዝዓይነቱ ገለ ከምኡ ኮይኑ ዝሰርሕ ነይሩ። ፅቡቕ ተዋስኦ እዩ ነይሩ ብጣዕሚ። ኣቐዲሙ እውን ኣብ ምውሳእ ነይሩ እዩ ማለት እዩ። መን? ሃይለ። ዓሲምባ ዶ? እዋ እዋ ምሳና ነይሩ። ድሕሪኡ ድሕሪ ዘይፍፀም ክሕደት ርድእ ዘይፍፀም ክሕደት ክስታይ ነይራ። ቅድሚ እዚኣተን እባ ኣብ 70 እታ መማትኣ ምስ ተዳኸመት ዝበልኩኻ እንታይ ሽሙ ርኢና ነርና። መጀመርትኡ ፍቕሪ መወዳእትኡ ቀብሪ ዝብል ናይ 2 ሰዓትን ፈረቓን ተዋስኦ፣ ዓብዪ ተዋስኦ እዩ፣ ፅቡቕ እንታይ ሽሙ እዩ፣ ኣብኡ እውን ሰሪሐ ማለት እዩ። ኩሉ ግዜ ስታሊን ኮይነ እየ ዝሰርሕ። ድሕሪኡ ቃልካ ዘይምሕላው ሳዕቤኑ ቅልውላው ዝብል ተዋስኦ እውን ነይሩ። ሽዑ ንኣዲስ ኣበባ ዝኸድናሉ ማለት እዩ። ኣስመሮም ኣድሓኖም ጊታሪስት ናህና ኮይኑ ዝኸደሉ ማለት እዩ። ኣብኡ እውን ተሳቲፍና ማለት እዩ። ድሕሪኡ መፂኡ መርሓባ፣ ዘይፍፀም ክሕደት፣ ድሓር ዘይውረስ ሃብቲ፣ ኣብዛ ሕጂ ከነዕልለላ ዝፀናሕና ናይ ዕምባባ ሃገር 74 ማለት እዩ። ዳርጋ እቲ መዛዘሚ ናይቲ ዝነበረ ስራሓት ናይ ቀደም ስራሓት ሲ ኣብዛ ጉጅለ እዚኣ ተወዲኣ ማለት እዩ። ተወዲኣ። ፅቡቕ። እሞ ሕጂ እውን ናብቲ ድሕሪት ክመልሰካ፣ ምናልባት ናይ የማነ ባርያ እውን ክትለዓል ትኽእል ትኸውን እያ። ኣብ ብዙሕ ኣጋጣሚታት ዝጥቀስ ዛንታ እንታይ ነይሩ? ዝበዝሐ ግጥምታቱ ኣቐዲሙ እዩ ዝፅሕፎ። ይፅሕፎ ነይሩ እሞ ድሒሩ ኣብ 80ታት ስዑዲ ምስ ከደ ዝደረፎ ሲ ኣቐዲሙ ኣብ ኣስመራ ከሎ ዝደረሶ እዩ ዝብል ነይሩ። ብዙሓት እውን ይእመን ከምዚ። ንስኻ እውን ብቐረባ ስለ ትፈልጦ ከመይ ዓይነት ጥበብ ይኽተል ነይሩ? እንታይ መሲሉካ፣ ድሕሪ እታ ናይ ኮምቦኒ የማነ ደረፋይ ክኸውን እየ ኢሉ ኣብዚ ሓንጎሉ መፂእዎ ይፈልጥን እዩ። ከም ሰብ እየ ዝብለካ። እቲ ፅልዋ ናይ ባርቡይ ግን ዳርጋ ኢንቮልቭ ገይርዎ። ኣእትይዎ። ሕጂ ካብኡ ጀሚሩ ግን ኣየቋረፀን፣ ቀፂሉ። ክቕፅል ከሎ እንታይ እንታይ ይደርፍ ነይሩ መሲሉካ? ኦም ሓጀር፣ ኦም ሓጀር ትብል ደርፊ፣ ንዓ ሩባ ስገር፣ ንዓናይ ምሳይ ንኺድ ኦም ሓጀር፣ ጽብቕቲ ሰገነይ ክማልኣኪ፣ ንዓናይ ከረን፣ ከምዚታት ጥዑም ደርፍታት እዩ። ኣነ እንድዒ ዝገርመኒ የማነ ዝደርፋ ዘውፅኣ ደርፊ ኣዝያ ምቅርቲ እያ። I don't know ስለምንታይ እዩ ንዓይ ብዙሕ ተውህቦ እየ ዝብለካ። Anyway ሕጂ እዚታት ምስ ከደ ድሓር ኣብ ከም ዓልካ ሓወይ ዕባይ ናይ ኣስመራ ሽዑ ደሪፍዎ። ኣብ መሬት ዝበቁል ጽቡቕ ዕምባባታት። ብዛዕባ እየ ክሓተካ፣ ድሕሪ 81 መወዳእታ ደጊምዋ። እዛ ደርፊ መዓስ ትፈልጣ እስኻ? ሽዑ 67፣ 67 ገጹ ይውፅእዎ። እቲ ዝገርመኒ ንሱ እዩ። ኣብቲ እዋን እቲ፣ ኣብቲ ንእስነት እቲ ከምዚ ዓይነት ግጥምታት ክገብር፣ ሓደ ካብቲ ዘገርም ናይ የማነ እዚ እዩ። እሱ ጥራሕ ኣይኮነን፣ ብዙሕ እዩ። ጭራ ፈረስ፣ እዛ ደርፊ ናይ ጭራ ፈረስ ትብል የማን ጸጋም ዝመላለስ ገለመለ። ሽዑ ነሽዑ እዩ። ፍሉይ ኣጋጣጥማ እዩ። ሽዑ ብጊታር እዩ ዝፃወቶ ነይሩ፣ በይኑ ኮይኑ ገለመለ። ንሕና ኢና ንሰምዖ፣ ካልእ ዝሰምዖ የለን። እዚታት ወዳዲኡ ቢሉ ገለመለ። ድሓር ማትኣ ምስ ማትኣ ምእታው፣ ምስ ቁሩብ ምስፋሕ፣ ድሓር ኣብ ማትኣ ምስ ኣተወ ናይ ተካወ ደርፊ መዓት ይፈትዋ ነይሩ። ካብ ሽዑ ጀሚርዋ። ናይ ተካወ ደርፊ ኣብ ዝኾነ ናይት፣ ኣብ ዝኾነ ገለገለ ፃወታ ነይሩ። ከምኡ እናበለ ቀፂሉ ማለት እዩ። ድሕሪኡ እኮ በዓል ተፈላለና ዲና ፍቕረይ ጋዶ ኮይኑ፣ ከመይ ዝበለ ደርፍታት እዩ። ሉላ ከማን ቅድሚኤን እያ፣ ሳሞት ቅድሚኤን እያ ሽዑ ወፅያ። እዚ ኩሉ ደርፍታት ምስ ደረፈ፣ እቲ ናይ 74 ናይ ደርግ ገለ ከምቲ ኣንተ ንገልፆ ነበርና ኩሉ ምስ ኣጋጠመ ንሜዳ ከይዶም ማለት እዩ። ስዑድያ ምስ ከደ ነዚ ኩሉ ዝበልኩኻ ደርፍታት ናይ ቅድም መጀመርያ ካሴት ናቱ በዓል ከም ዓልካ ሓወይ ዘላታ እተን ቀደም ዝወፃ ደርፍታት እየን። ናይ ቀደም እየን። ንሰን እየን፣ እተን ቀዳሞት እየን። ፍልልይ ዘለወን ኣብኣ ዘይነበራ ኣንቢበዮ ደብዳቤኺ፣ ዘመን፣ ሳልሰይቲ ከዓ እታ ንዓኺ ዝሃበ ንመን ሂቡ ግርማ? ስጉም ተካይደ። ሕራይ። ኣከዳድና ድብላ። ሕራይ፣ ጽቡቕ። ኣጋጣሚ ጽቡቕ ጌርና ስለ ንከታተሎ እዚኣ ጠቒሰያ፣ ብዘይካ እዚ ድማ ኣብ ገበር ስለ ዘእተኻያ፣ ምሳኻ ከዓ ስለ ዝዓበየ። ኣቶ ብርሃን ሰጊድ መዓስ ትፈልጦም? ከመይ ዓይነት ተውህቦ ነይርዎም ኢልካ ትኣምን? ኣብዚ መጽሓፍካ ከ ከመይ ኣስፊርካዮ? ኣቶ ብርሃን ሰጊድ ኣቦ ዜማ ሃገር እንዲዮም ከም ሽሞም። ኣቦና እዮም፣ ክኢላ እዮም፣ ኣዝዮም ክኢላ። ኣቶ ብርሃን ሰጊድ ኩሉ እዮም ዝገብሩ። ብጓይላ መፂኻ ዝወዳደር የለን፣ ብዘመናዊ ሙዚቃ መፂኻ ከዓ ዝወዳደር የለን። ዓደይ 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 ሸዊት ለምለም ናቶም እዩ። ቀደም ዝደረፍዎ ሃገረይ ዝበለ እዩ፣ ቀሊል ኣይኮነን። ኣበይ ትፈልጦም ኢልካኒ እንድሕር ኢልካኒ፣ ብቆልዓይ ከለኹ ይፈልጦም እየ ኣቶ ብርሃን። ድሓር ወዲ ገዛውቲ እዮም፣ ዕዳጋ ሓሙስ እዮም። ደቆም ከዓ ኣሕዋትና እዮም። ኣቶ ብርሃን ማትኣ ምስ ኣተኹ ካብ ሽዑ ኢና ዝያዳ ዝፈልጦም። መዓት እዮም ፈትውኒ ነይሮም ከዓ ዝገርመካ። ሕጂ እቲ መጀመርያ እታ ማትኣ ምርኢት ዘካየድናላ ተኸልኪሎም ነይሮም ኢለካ ምሽ? ሕጂ ሽዑ ናይ ብሓቂ ተሰሚዓቶም እያ ነይራ። ዋላ እታ መርሓባ ዝጀመርናላ እውን፣ እታ መርሓባ ዝብለካ ዘለኹ እታ ማትኣ ዳርጋ ኩላ እያ ግዒዛ ኣብኣ እያ መፅያ ነይራ። ኩላ ዳርጋ። ሕጂ ኣብኡ እውን ተኸልኪሎም ኣምስዮም ገለ የውፅዎ እዮም እቲ ናቶም ተሃን ኣለካ ምሽ? ባፅዕ ምስ ከድና ንሳ ሓሪቓቶም እንድያ። ንጉሰ ንጉሰ ዓለም ብላሻ እያ እታ ደርፊ። ብኣውያት ጀሚሮም። ወየ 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 ወየ። ሰብ ተጸሊሉ ይብለካ ኣለኹ፣ ተጸሊሉ። በቃ ከምኡ ዓይነት ሰብኣይ እዮም። እዚኦም ሰብኣይ ቀሊል ሰብኣይ ኣይኮኑን ማለት እየ። ሕራይ፣ ካልእ ተበርህ እውን ኣብዚ ኣስፊርካ ኣለኻ። ከመይ ነይሩ? ኣብዚ መጽሓፍ ከ እንታይ ሸፈነ ሂብካ ኣለኻ? ተበርህ ተስፉነይ ንፍዕቲ ደራፊት እያ። ደራፊት ጥራሕ ኣይኮነትን፣ ሳዕሳዒት እያ፣ ክኢላ እያ። ዶሪስ ደይ ኢሎማ እንዲዮም። ዶሪስ ደይ ሓንቲ ኣብ ኣሜሪካ ዝነበረት 1960 ኣዝያ ንፍዕቲ፣ ዳርጋ ንዓ እያ ትመስል። ብጣዕሚ እንታሽሙ እያ። ኣነ ደርፍን ነቲ ደርፍን ከተሰንዮ ከላ ንበይና ዓይነት እዩ። ሕጂ ካብዚ ብምብጋስ ኩሉ ሰብ ይቕበላን ፈትዋን ነይሩ። ኣብ ኣዲስ ኣበባ ከዓ ምርኢት ምስ ኣርኣዩ ማትኣ ዝኸደትሉ 67 ማለት እዩ። ኣብኡ ከዓ ብዙሕ ሽም እያ ተጠሚቓ። ንግስቲ ናይታ ለይቲ ተባሂላ፣ ኮኾብ ተባሂላ፣ ዶሪስ ደይ ተባሂላ፣ ብዙሕ እያ ተባሂላ። ሕጂ ሲ ነዚ ኩሉ ኣስፊረላ ኣለኹ ማለት እዩ። ዳርጋ ብሕፅር ዝበለ ኣለካ ምሽ ከም ዝበልካዮ ዓንተወይ ርእሱ ዝኸኣለ መፅሓፍ ክፅሓፍ እዩ ዝግባእ እንዲኻ ኢልካዮ ዓንተወይ ናይ ብረኸ። ቅድም ኣቢልና ቅድሚ እዋይ፣ ኩሉ ግዜ ዳሓስቦ። ሕጂ ንኣብነት ኣብ 2005 ሓንቲ ደርፊ ምስ ኣውፀስ ኣብ ጋዜጣ ፅሒፍና ነርና ናይ በረኸት መንግስቲ። ምናልባት እክብ ዝበለ ተመክሮ ክቐርብ ከሎ ኣዝዩ ፅቡቅ እዩ። ሕጂ ንኣብነት ሰኣላይን ሙዚቀኛን ኢልካ ኣለኻ። ኣስመሮም ኣዝዩ ፍሉይ ሰብ እዩ ነይሩ። ፍሉይ እዩ። ቅብኣታቱ ኣገረምቲ እዮም ነይሮም። ከም ሙዚቀኛ ኮይኑ እውን ዋሳእ ነይሩ። ኣብዚ ዳሕረዋይ ክፋል ናይቲ ካብ 21 ኣትሒዝካ ከዓ ብዛዕባ ክኢላታት ቅብኣ ዝብል ብዙሓት እውን ኣቕሪብካ ኣለኻ እሞ ኣብዛ ገበር ክሳብ ዘስፈርካዮ ብዛዕባኡ እንታይ እዩ ርክብኩም ነይሩ? ተመክሮታቱ ኸ ከመይ ትገልጾ? ኣስመሮም እንታይ መሲልካ? ኣስመሮም ስለ ዝፈልጦ ወይ ገለ ኣይኮነን እቲ ኣስፊረዮ ዘለኹ ኣብዚ። ብስእሊ ዓብዪ ናእዳ ዘትረፈ ሰብ እዩ። ከም ዝበልካዮ ክትገልጾ ጸኒሕካ ባዕልኻ። ሓያል ሰኣላይ እዩ። ንፉዕ እዩ። ካብ ኩሉ ከኣ ጠባይ ባህርያት ኣብኡ ዘሎ ኩሉ ሰብ ይተዓደሎ ኢኻ ትብል። ናይ ብሓቂ እየ ዝብለካ። ሕጂ ምስ ኣስመሮም ዘላለየና ሳልሕ ዑስማን ዝበሃል ነይሩ። ትፈልጥዎ ኢኹም፣ ብወረ ኣዝዩ ፌመስ ዝኾነ ወዲ እዩ። ብሳልሕ በላይ ዝፍለጥ ፊዳይን ናይ ጀብሃ ዝነበረ። ኣመሓዳሪ ኣብ ኣፍዓበት እውን ነይሩ። ኣብ ኣፍዓበት ኣመሓዳሪ ዝነበረ፣ ኣየኮ። ንሱ ሕጂ ምሳና ደራፋይ እዩ ነይሩ። ሳልሕ ዑስማን ደራፋይ ምሳና ኣብቲ ስእሊ እውን ኣሎ፣ ኣብቲ ናይ ቀደም መዘከርታ። እሱ እዩ ላሊና። ድሕሪኡ ማለት ታሽሙ ጌርና ማለት እዩ፣ ተቐራሪብና። ገዛ ንኸይድ፣ ንሪኦ ስእልታት፣ ደስ ዝብለካ እዩ እቲ ስራሓቱ ገለመለ። ብጣዕሚ ታሽሙ እዩ ዝገብረካ። ብኡ ገይሩ ከዓ ጊታሪስት ስለ ዝነበረ፣ እታ ናይ ሓንቲ ጉጅለ ተዋፂኣ ንኣዲስ ኣበባ ዝገሸት ነይራ። ኣብኡ ናትና ጊታሪስት ኮይኑ እዩ ከይዱ፣ ምሳና ከይዱ ማለት እዩ። ሙዚቀኛ ኮይኑ ምሳና ከይዱ፣ ኣብ ኩሉ ዝወፀ የብሉን። እቲ ወዲ ኣዝዩ ታሽሙ እዩ። ፀገም ናይ ጥዕና ነይርዎ። እወ። ግን ብሓፈሻ ክትሪኦ ከለኻ ኩሉ ነገር ፅፉፍ ነገር ኣለካ። ምሽ ሓደ ዓርኪ ኣለና ኢልና ንተኣማመነሉ ዝነበርና ሰብ ንሱ እዩ ነይሩ። ኣሜሪካ ምስ ከደ ግን all of a sudden ብ74 ካብ ዓለም ብሞት ተፈልዩ ማለት እዩ። እዚ እቲ ታሽሙ። እወ፣ ኣብ 2004 ድየ 5 ኣብ ህየሳ ፅሒፈሉ ነይረ። ኣብ መፅሄት ናይ ቀይሕ ባሕሪ፣ ቤት ትምህርቲ ቀይሕ ባሕሪ እውን ብርሃነ ኣዶናይ ናይ ቀረባ ዓርኩ እዩ ፅሒፉሉ ነይሩ። ኣዝዩ ዝድነቕ እዩ። ሕራይ፣ ትሕዝቶ ናይዚ መፅሓፍካ ኣዝዩ ሃፍታም እዩ። ሰበብ ናይ 98 ኣብኡ ዝፈረየ ስነ ጥበባዊ ፍርያት እውን ኣቕሪብካ ኣለኻ። ብዛዕባ ተውህቦን ትዕድልትን ኣነ እኳ ብዙሕ ኣይፈላለየን እየ። ሓደ እዩ። ሓደ እዩ። ተውህቦ ወይ ትዕድልቲ። ትዕድልቲ። ሕጂ ብዛዕባኡ እውን ተዛሪብካ፣ ብዛዕባ ሸባባት። ናይ ሱሳታት፣ እወ። ኣነ እኳ እታ ቋንቋ መንእሰያት ሱሳታት ከምዚ ትግርኛ ክትኮነልካ። ኢንጂነር ኣስገዶም ወልደሚካኤል ኣልቡም ኣሕቲምልና ነይሩ። ቆልዑ ናይ ሱሳታት ኢሉ ኣቕሪብዎ ዝነበረ። ከምኡ ዝብል ብዙሕ ነገራት ኣትዩ ዘሎ። ልዕሊ ኩሉ ከዓ እቲ ግጥምታት ግጥምታት ናይቶም ደረፍቲ እውን ኣቕሪብካ ኣለኻ። ብፍላይ እተን ተዘከርቲ ከም ዘለወን ምቕራብ ቀሊል ስራሕ ኣይኮነን። ብዝኾነ እዚ ስራሕ እዚ ኣብ መዓላ ውዒሉ ናብ ኣንበብቲ፣ ንተምሃሮን ንውከሱን ድማ ኣገዳሲ ክኸውን እዩ። ምኽንያቱ ኣብ ዝሓለፈ ራይሞክ ትበሃል ካብ ኣሜሪካ ዝመፀት ሓንቲ ፕሮፌሰር ንምዃን፣ ዶክተር ንምዃን ታሪክ ተፅንዕ ደላ፣ ከምዚ ዓይነት ፅሑፋት መፅሓፍቲ ብዙሕ ኣይረኸበትን። ኣብ ዓዲ ቀይሕ ዘሎ ተምሃሮ ዝገብርዎ ኣለዉ መፅናዕታዊ ምርምራት ዳርጋ 21 ዝኾና ኣብ ከምዚ ኣመሰለ ቀሪቦም ኣለዉ። እሱ እውን ተጠርኒፉ ሓደ ዓቢ ግምጃ ክኸውን ይኽእል እዩ። ንስኻ ብወገንካ ካብዚ ስራሕ እዚ እንታይ ተመክሮ ቀሲምካ ኣለኻ? ካልኦት ከ ነዚ ስራሕ እዚ ከምዚ ሃብታም ተመክሮ ዘለዎም እንታይ ርእሰ ታሪክ ህይወት ከዳልውልና ምሕፅንታ ትህብ? ሓደ ካብ ዕላማ ናይዚ መፅሓፍ ዘመናዊ ስነ ጥበብን ቃልስን እቲ ስራሓት ናይ ዝሓለፈ ብምሉኡ በብታእሽሙ ኣሎ እኮ፣ ኩሉ ግዜ እቲ ትረኽቦ ኢኻ፣ ኣብ ጋዜጣ ትረኽቦ፣ ኣብ ገለ ትረኽቦ፣ ኣብ ገለ ታእሽሙ ትገብሮ ኢኻ። ብጥርኑፍ ብከምዚ ኣገባብ ግን ክጥርነፍ ኣለዎ ዝብል ሕልና እዩ ነይሩኒ። ነዚ ምጥርናፍ ማለት እንታይ ማለት እዩ? ሕጂ ከም መወከሲ ክኸውን ዝመፅእ ወለዶታት ቀንዲ ንሱ እዩ። ዋላ ሕጂ ምናልባሽ ኣብ ከምኡ እንታሽሙ ኣይህሉ ንኸውን እቲ ሰብ፣ ግን ኣለዉ፣ ገሊኦም ከዓ ንፉዓት ኣለዉ፣ ኣብ ከምዚ ዝግደሱ ማለት እዩ። ሕጂ ቀንዲ ከም መወከሲ፣ ካልእ ከዓ ነቲ ዝነበረ ናይ ሽዑ መንእሰይ መዘከርታን መደዓዕስን እውን ክኾኖ ክእል እዩ። ኣለካ ብሽ? ከምኡ ዝበሉኒ ሰባት ኣለዉ። ኣብ መልሰ ግብሪ ናይቲ ታሽሙ ካብ ኣሜሪካ ዝደወለ ሓደ ዓርክና ዝነበረ ቀደም ማለት እዩ። እግዚኣብሔር ሃብካ ኢሉኒ። እዚ ሲ ንድሕሪት መሊስካና ኣብኡ ዘለና ኮይኑ ከማን ዝስምዓና ኣሎ ኢሉኒ። ሕጂ ከምኡታት ኣሎ ኣለካ ምሽ? ንዓኣቶም እውን ብጣዕሚ ይጠቕሞም። ከምኡ ኮይኑ ዝስምዓኒ እቲ ጥርናፈ ንባዕሉ፣ እቲ ካልእ ዘይኮነስ እቲ ጥርናፈ። ሓደ ከዓ እንታይ ኢሉኒ፣ ካብ ደገ እዩ ደው ኢሉ፣ ብዙሕ እኮ ሓድሽ ነገር የብሉን፣ ግን ክጥርነፍ ስለ ዘለዎ እየ ጠርኒፈ ኢለዮ። ኣለዎ እምበር ኢሉኒ። እንታይ ኣለዎ ኢለዮ። ሼክስፒር ኣለዎ ኢሉኒ። ሼክስፒር ቁሩብ ሕልፍ ኢለዮ። ብዙሕ ተኣሽሙ ይኮነ ድሓር ገለ በለ። ኖ፣ እቲ ተመክሮኻ፣ እቲ ተመክሮ ግን ማለት ንዑስ ኢምፕረስ ገይርዎ ማለት። ፅቡቅ። እሞ እዚኣ እንታይ ትምህርቲ ምሂራትካ ኣላ? ንካልኦት ከዓ እንታይ ለበዋ፣ እንታይ ድርኺት፣ እንታይ ምብርታዕ ትፈጥር ቃላት እንታይ ኣለካ መወዳእታ? ሕጂ እንታይ እዩ ክብል ዝደሊ፣ ነዚ መፅሓፍ እዚ ምድላወይ ሓደ ዓብዪ ፆር ዘራገፍኩ ኮይኑ ይስምዓኒ። ኣለካ ምሽ? ምክንያቱ ሲ ኩሉ ግዜ ኣብ ሓንጎልካ ክገብሮ እየ፣ ክገብሮ እየ፣ ክገብሮ እየ፣ ክገብሮ እየ ትብሎ ነገር እንድሕር ጌርካዮ ሲ ሓደ ፆር ኣራጊፍካ ኣለካ ማለት እዩ። ሕጂ ንድሕሪ ሕጂ እውን ሓደ ሓደ ነገራት ኣለዉ። ዋላ ኣብቲ ገበር፣ ዳሕረዋይ ገበር ኣስፊረዮም ዘለኹ። ካብ 70 ጀሚረ ይፅሕፍ ነይረ። ካብ 70 ዓመተ ምህረት ጀሚረ ይጅምር ድብልቕልቕ ገለ ዝብል ኣለኒ። ንሱ እውን ጥርንፍ ኣቢልካ ክስታይ ክትገብሮ ሲ ኣይፅላእን እዩ። ኩሉ ግዜ ንምግዛእቲ ሃይለ ስላሴ ዝቃወም እንድዩ እቲ ካብ ዕላማ። ስለዚ ካልኦት ሰባት ከዓ ነዚ ከተባብዑ፣ ነዚ ማለት ሲ ኣማዕቢሎም ከቕርቡ ይላቦ። ማለት ሲ ሸለል ዝበሃል ነገር ኣይኮነን። እዚ መበገሲ እዩ፣ ታሪክ ካ እዩ። From the beginning up to now ማለት እዩ። ካብ መጀመርያ ክሳብ መወዳእታ። እሞ ሓንቲ ግጥሚ ኣላትካ ኣብታ ቅድሚት። እዚኣ ከም መዛዘሚ ኢለ ገይረያ ኣለኹ። ተቓላሳይ መንእሰይ ኤርትራ እያ ትብል። ማለት ሲ እቲ ቃልሲ፣ እቲ ስነ ጥበብና እውን ተቓሊሱ እዩ። እወ፣ እታ ግጥሚ እውን ከምኡ ኢልካ ኢኻ ኣቕሪብካያ ዘለኻ። ግጥሚ ኣይኮነትን፣ ኣክቹዋሊ ስዲ ንባብ እያ። ኖ፣ ኖ፣ እዚ ሎጎ ስዲ ንባብ ኣይኮነን። እቲ ዓቐን ኣለዎ፣ እቲ ህርመት ኣለዎ፣ እቲ ገለ ኣለዎ። ሕልማል ኣይኮነን። ሕጂ ምናልባት ኣብ ግዜ እንተመፂኻ ዓፃዊ እዩ ዘሎ። ናዕት ኣለዎ፣ ህርመት ኣለዎ፣ ዓይነት ኣገባብ ናይቲ ግጥሚ እዩ። እዚ መብዛሕትኦም ዘዘውትርዎ እዩ። እስከ ብዛዕባኣ ስለምንታይ ኢኻ ከምኣ ክትኮን መሪፅካ? ኣብ መወዳእታ ኸ ነንበብትኻ ይኹን ነቶም ታሪኽ ክፈልጡ ዝደልዩ ዜጋታት እንታይ ትብሎም? እዚኣ ጽሒፈያ ዘለኹ ሓዳሽ ነገር ኣይኮነትን። ኣብቲ ውሽጢ መጽሓፍ ኣሎ። ኩለን ኣለዋ፣ እዚአን ኣብኡ ጽሒፈየን ዘለኹ ኣብቲ ውሽጢ ኣለዋ። ካብኡ ውፅኤ ሰሌክት ገይረ እየ ኣስፊረየን፣ ከም ሎጎ እየ ክወስደን ፈቲነ። ከም መለለይ። እወ። ሕጂ ስለምንታይ ኣቐድም ኣቢልካ ጌርካያ ገለ ንዝብል፣ ኣነ ብኣርታ ዓይኒ እየ ዝሪኦ። ናተይ ተኣሽሙ እዩ ኣለካ ምሽ? ሕጂ ብኣርታ ዓይኒ ስለ ዝሪኦ፣ እታ ኣነ ዝሓስባሲ ስለምንታይ ዘይገብራ? መን ክልክለኒ ድዩ? ኣለካ ምሽ? ከምኡ ዝብል ሕልና ኣለኒ። ሕጂ ነዚኣ ሎጎ ካብቲ ውሽጢ ኣውፅኤ፣ መሪፀ መሪፀ፣ ኣብኣ ኣሰማሚዐ፣ ኣብኣ ኣትየየን ማለት እዩ። ግን ነዚ መፅሓፍ እዚ ንብምልኡ እየን ዝገልፃ። ጽሟቕ ዛንታ ኮይነልካ ኣሎ። ዝገልፃ። እወ። እወ፣ ጽሟቕ ዛንታ መእተዊ ኮይነልካ ኣሎ ማለት እዩ። እሞ ኣብ ካልኣይ ሕታም ብዙሕ ደረት ድውሰኾ ካልእን ገለን ጌርካ ተቕርብ። ንሕና እውን ኣብ ውሱናት ኣርእስቲ ተኪርና ነዚ መጽሓፍ ክንዛተየሉ ተስፋ ገብር። ሎሚ ብስም ተኸታተልቲ የመስግነካ፣ የቐንየልና። ኣነ እውን ብልቢ የመስግን። Thank you። ዝኸበርኩም ተኸታተልትና፣ ንሎሚ ዘዳለናዮ ካልኣይ መወዳእታን ክፋል ዕላል ምስ ስነ ጥበበኛ ኣለም ሃይለ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።